ሰላም ዝኸበርኩም ተኸታተልቲ መደባት ስፖርት፣ ሰሙናዊ ፍጻመታት ስፖርት ውሽጢ ሃገርን ወጻእን ሒዝናልኩም ቀሪብና ኣሎና። ክሳብ ፍጻመ መደብና ምሳና ክትጸንሑ ብኽብሪ ዝዕድመኩም ኣሚር ዓሊ እየ። ሰናይ ምክትታል። ኣትለት ናሆም ኤርምያስ ሰንዓፈ ትማሊ ሰንበት ኣብ ዝተኻየደ ማራቶን ኣስመራ ንሳልሳይ ግዜኡ ዕዉት ናይቲ ውድድር ኮይኑ። መላእ ስድራ ቤት ኣትለቲክስ ኤርትራ ብሃንቀውታ ዝተጸበዮ ማራቶን ኣስመራ ሰንበት 7 ሰነ ንሻውዓይ ግዜኡ ተኻይዱ። ብሃገራዊ ፌደሬሽን ኣትለቲክስ ኤርትራ ተወዲቡ ዝካየድ ማራቶን ኣስመራ ከም ዝፍለጥ ኣህጉራዊ ተፈላጥነት ንምርካብ ካብ ዝሓለፉ ዓመታት ኣትሒዙ ናይ ደገ ኣትለታት እናዓደመ ውድድራቱ ከካይድ ጸኒሑ እዩ። ሎሚ ዓመት ድማ ሃገራዊ ፌደሬሽን ኣትለቲክስ ኤርትራ ምስ ማሕበር ኣትለቲክስ ዓለም ብምትሕብባር ማራቶን ኣስመራን ብምኽንያት ዝኽሪ ስርሒት ፈንቅል ዓመታዊ ኣብ ከተማ ምጽዋዕ ዝካየድ ኣህጉራዊ ውድድር ፍርቂ ማራቶን ምብራቕ ኣፍሪቃን ከም ዝዕቀን ገይሩ። ናይ ሎሚ ዓመት ማራቶን ኣስመራ ድማ እቲ ውድድር ብኣህጉራዊ መለክዒታት ተለኪዑ ዘካየዶ ናይ ፈለማ ውድድሩ ኣካይዱ። ኣቐዲሞም ውድድሮም ዘካየዱ ናይ ፓራ ኣትለታት፣ ናይ ዓንዲ ሕቖን ናይ መሓውር ስንክልና ዘለዎም ፓራ ኣትለታት ኣብ ክልተ ተመቒሎም እዮም ውድድራቶም ኣካይዶም። 2.3 ኪሎ ሜተር ካብ ዝሸፈኑ ናይ መሓውር ስንክልና ካብ ዘለዎም ፓራ ኣትለታት ድማ ተስፋሂወት ተኽለ፣ ኢብራሂም መሓመድ፣ ድራር ዑቕባማርያም ካብ ምድባቶም ካብ ቀዳማይ ክሳብ ሳልሳይ ተርታ ብምሓዝ ብድምር ተሸለምቲ 13,000 ናቕፋ ኮይኖም። ኦሎምፒካውያን ኣትለታት ናዝሬት ወልዱን ዶልሺ ተስፉን ዝተኻፈልኦ ናይ ደቂ ኣንስትዮ ውድድር ፍርቂ ማራቶን ድማ እቲ ካልእ ብልዑል ድምቀት ዝተኻየደ ውድድር እዩ። ቅድሚ ሕጂ ደቂ ኣንስትዮ ኣትለታት ኣብ ውድድር ማራቶን ኣስመራ 10 ኪሎ ሜተር ዝሽፍና ዝነበራ ኮይነን፣ ሎሚ ዓመት ግን እዚ ውድድር ርሕቀቱ ናብ ፍርቂ ማራቶን ኣበሪኹ ውድድሩ ኣካይዱ። ብሓደ ኣቀላጣፊ ውድድረን ዝጀመራ እዘን ኣትለታት ናብ ናይ መወዳእታ ሜትሮታት ኦሎምፒካውያን ኣትለታት ናዝሬት ወልዱን ዶልሺ ተስፉን ቀሊሰንኦ እየን ናብ መዛዘሚ ሕንጻጽ በጺሑ። ብናይ ማናጀራ ድኹም ምሕደራ ኣብ ግዜ ናይ ዶፒን መርመራ ኣብ ቦታኺ ኣይተረኸብክን ተባሂላ ካብ ውድድራት ኣትለቲክስ ርሒቓ ናይ መቕጻዕቲ ግዜኣ ኣብ ጥንስን ሕርስን ዘሕለፈቶ ገዲም ኦሎምፒካዊት ኣትሌት ናዝሬት ወልዱ ድማ ንዶልሺ ተስፉ ረቲዓ ንውድድራ ብ1 ሰዓትን 16 ደቂቕን 11 ካልኢትን ብምዝዛም ተሸላሚት 25,000 ናቕፋ፣ ወርቂ መዳልያን ዓባይ ዋንጫን ኮይና። ኣትሌት ናዝሬት ወልዱ ዝሓለፈ ዓመት ብሰንኪ መቕጻዕቲ ካብዚ ውድድር ቦኺራ ዳግማይ መቕጻዕታ ወዲኣ ናብቲ ውድድር ኣብ ዝተመልሰትሉ እያ ናብ ጎደና ዓወት ተመሊሳ። ካልኣይቲ ኦሎምፒካዊት ኣትለት ዶልሺ ተስፉ ካብ ክለብ ደንደን ሚኒስትሪ ምክልኻል ብ1 ሰዓትን 16 ደቂቕን 16 ካልኢትን ተሸላሚት 15,000 ናቕፋን ብሩር መዳልያን፣ ሳልሰይቲ ድማ ኣትለት ስምረት መርሃዊ ካብ ክለብ ደንደን ሚኒስትሪ ምክልኻል ብ1 ሰዓትን 16 ደቂቕን 40 ካልኢትን ተሸላሚት 12,000 ናቕፋን ነሓስ መዳልያን ኮይና። ኣብ መወዳእታ እቲ መላእ ኣፍቃሪ ዓውዲ ኣትሌቲክስ ኤርትራ ብሃንቀውታ ዝተጸበዮ ደቂ ተባዕትዮ ኣትለታት ዘካየድዎ ናይ ማራቶን ውድድር እዩ። ኣብዚ ውድድር ካብ ዝተፈላለያ ክለባት ዝተዋጽኡ ኣትለታት ውሽጢ ሃገር፣ ካብ ኬንያ፣ ኡጋንዳ፣ ደቡብ ሱዳንን ዝመጹ ኣትለታት ተሳቲፎም። ቅድሚ ሕጂ ነዚ ውድድር ኣብ 2023 ከምኡውን ኣብ 2025 ተዓዊትሉ ዝነበረ ኣትለት ዞባ ጋሽ ባርካ ናሆም ኤርምያስ ሰንዓፈ ኣብዚ ውድድር ተሳታፊኡ ዘረጋገጸ ብምንባሩ፣ ዋላ እኳ ኣብዚ ውድድር ዓበይቲ ኦሎምፒካውያን ኣትለታት ይሳተፉ እንተነበሩ፣ ነዚ ውድድር ክዕወተሉ ዝለዓለ ግምት ረኺቡ ዝኣተወ ግን ናሆም ኤርምያስ እዩ። ናሆም ኤርምያስ ቅድሚ ሰሙን ናይዚ ውድድር ንሳልሳይ ግዜኡ ዕዉት ማራቶን ኣስመራ ክኸውን ምዃኑ ብርእሰ ተኣማንነት ገሊጹ ምንባሩ ኣይርሳዕን። ኣብዚ ኣባላት ሃገራዊት ጋንታ ኩዕሶ እግሪ ኤርትራ ዝተረኽብሉ ጸወታ፣ ኣትለት ናሆም ኤርምያስ ካብ ጋሽ ባርካ፣ ኣትለት ዑቕበ ክብሮም ካብ ዞባ ማእከል፣ ከምኡውን ኣትለታት ሚኒስትሪ ምክልኻል ዑቕባይ ጸጋይ ኣብ ናይ መወዳእታ ዙርያ ቀዲሞም ናብ ጽርግያ ጎደና ሓርነት ዝተሓወሱ ኣትለታት ነይሮም። ናብ ናይ መወዳእታ ሜትሮታት ብሓደ ዝመጹ ኦሎምፒካዊ ኣትለት ዑቕበ ክብሮምን ናሆም ኤርምያስ ሰንዓፈን ድሕሪ ዘካየድዎ ሓያል ናይ በቲኽካ ቀዲምካ ሪቫን ምብታኽ ርብርብ፣ ልዕሊ ዝኾነ ኣትለታት ዝበዝሐ ዓወታት ናይዚ ውድድር ዘለዎ ናሆም ኤርምያስ ሰንዓፈ ድማ ንኦሎምፒካዊ ኣትለት ዑቕበ ክብሮም ብሽኳ ስዒሩ ንውድድሩ ብ2 ሰዓትን 16 ደቂቕን 22 ካልኢትን ብምዝዛም ንሳልሳይ ግዜኡ ዕዉት ማራቶን ኣስመራ ብምዃን ተዓዊቱ። ልዕሊ ዝኾነ ዜጋ ንጽርግያታት ኣስመራ ዝጎየየሉ ሰንዓፈ፣ እቶም ርጋጹ ዝሓለፎም ጽርግያታት ኣስመራ ኣብ ጎኒ ዘለውን ክመስሉ ንሳልሳይ ግዜኡ ንዓወት መሪሖሞ። ናሆም ኤርምያስ በቶም ሰንዓፈ፣ ሰንዓፈ እናበሉ ንዓወቱ ዝጭድሩ ዝነበሩ ደገፍቱ ምስጋንኡ እናቕረበ ድማ ማልያኡ ኣውጺኡ ሪባን በቲኹ። ምናልባት ኣብ ታሪኽ ኣትሌቲክስ ዓለም ናሆም ኤርምያስ እቲ ቀዳማይ ማልያኡ ኣውጺኡ ሓጎሱ ዝገለጸ ኣትሌት ናይ ምዃን ተኽእሎ ኣለዎ። ናሆም ቀዲሙ ሕንጻጽ ምርጋጹ ስዒቡ ድማ ንሳልሳይ ግዜኡ ተሸላሚ 6,000 ዶላር ኮይኑ። ብሓፈሻ ካብ ዝሓለፉ ኣርባዕተ ውድድራት ማራቶን ኣስመራ ነቶም ሰለስተ ዝተዓወተሎም ናሆም ብሓፈሻ ኣብ ዝሓለፉ ኣርባዕተ ዓመታት ኣስታት 270,000 ናቕፋ ናብ ሕሳቡ ኣታዊ ገይሩ። ካልኣይ ኦሎምፒካዊ ኣትለት ዕቑበ ክብሮም ካብ ክለብ ዞባ ማእከል ብ2 ሰዓትን 16 ደቂቕን 27 ካልኢትን ተሸላሚ 60,000 ናቕፋን ብሩር መዳልያን፣ ሳልሳይ ኦሎምፒካዊ ኣትለት ዕቑባይ ጸጋይ ካብ ክለብ ደንደን ሚኒስትሪ ምክልኻል ብ2 ሰዓትን 16 ደቂቕን 45 ካልኢትን ተሸላሚ 30,000 ናቕፋን ነሓስ መዳልያን ኮይኖም። ሰላም ክቡራት ተዓዘብቲ፣ ከመይ ጸኒሕኩም? ከምዚ ኣቐዲምኩም ዝተዓዘብኩሞ ናይ ደቂ ኣንስትዮ ውድድር ፍርቂ ማራቶን ሕጂ ተዛዚሙ ኣሎ። እዚ ውድድር ምናልባት ካብ ኣብ ዝሓለፉ ዓመታት ናይ 10 ኪሎ ሜተር እዩ ዝካየድ ነይሩ። ሎሚ ዓመት ግን ናይ ፍርቂ ማራቶን ክካየድ እዩ ተሰሪዕለን ዘሎ። ኣብዚ ድማ ዕውትቲ ናይዚ ውድድር ኦሎምፒካዊት ኣትሌት ናዝሬት ወልዱ ምሳይ ኣላ። ናዝሬት ወልዱ፣ እንኳዕ ሓጎሰኪ። ውድድር ከመይ ጸኒሑ? ቴንክ ዩ ሓጎስ ኩላትና። የቐነለኒ እዚ ዕድል ዝሃብኩምኒ ማለት እዩ። ውድድር ብጣዕሚ ጽቡቕ ነይሩ። ጽቡቕ ውድድር ዓጊበ ኣሎ ማለት እዩ። ጽቡቕ ውድድር ከዓ ርኢና ማለት እዩ። ምድላዋተ ንንዑ ኢለ ዘይኮንኩ ንዝዓበየ ውድድር ስለ ዝጽበየኒ ዘሎ ንዑ ኢለ ዝዳለው ነይረ። ግን ከምዚ ትማሊ ሃንደበት ከምዚ ድኻም ዓይነት ዌልካም ዲግ ሒዘኒ ጽቡቕ ነገር ኣይተሰማዓንን። ግን ጽቡቕ ተሓጋጊዝና ካብ ምስ ጀልሲ ብጣዕሚ ሓጊዛትኒ። ቴንክ ዩ ክብላ ይደሊ። ጽቡቕ ውድድር ማለት እዩ። ናይ ብሓቂ ብጣዕሚ ጽቡቕ ውድድር፣ ምኽንያቱ ንሕና ኩሉ ግዜ ንሓምዮም ነይርና ማለት እዩ። ሓፍ ማራቶን ምግባሮም ጽቡቕ፣ ካልኣይ ካብ ፔስ ምግባሮም ካብ ብጣዕሚ ጽቡቕ። ሕጂ ከማን ንሕና በስ ኣብ ልክዕ ኣብ ሰዓቱ እዩ ወሲድና ነይሩ ማለት እዩ። ካብ በስ ምስ ተፈለና ናብ ክሩብ ዝሒድና ማለት እዩ። ኣካይዳና ኣቢልና እምበር እዚ ዝዓበየ ውድድር ኮይኑ ኣሎ። ንዝመጽእ ዘሎ ካ እዚ ሓፍ ማራቶን ደቂ ኣንስትዮ ካ ካብ ደገ ክመጹ እሞ ከምዚ ደቂ ተባዕትዮ ተሓላለኸ ውድድር፣ ጽቡቕ ውድድር ንክንርኢ ከዓ ኣይ ሆፕ ንጽበዮም ማለት እዩ። እወ ብጣዕሚ፣ ምኽንያቱ ካብ ዓውዲ ኣትሌቲክስ 2 ዓመት ተፈልየ ማለት እዩ። ካብ ዝኾነ ዝፈላለ ማለት እዩ። ተመሊሰ ናብዚ ውድድር መጽእ ሎማዓንቲ ክዕወት ምግባረ ብጣዕሚ ንኣምላክ ከመስግኖ ይደሊ። ካልእ ከዓ ኩሉ ግዜ ስዕረት ዘሎ እዩ። ትሰዓር ትስዕር ማለት እዩ። እንተተሰዓርኩ ወላ ሓንቲ ጸገም የለን፣ እንተስዕርኩ ከዓ ወላ ሓንቲ። ግን ቀዳምነት ነገር ንኣምላኸይ ኣሚነ፣ ካልኣይ ከዓ ናይ ኣሰልጣኒ ዝበለኒ ኣሚነ ከዓ ኣትየ ስዒረ ኣለኹ ማለት እዩ። እወ ሕጂ ብቕዓተይ መጺለ ኣሎ ኣምላኽ መስገን። ዝዓበየ ብሕጂ እዩ ማለት እዚ ጥራይ ኣይኮነን። እዚ እኹል ኢለ ዝድቅሰሉ ኣይኮንኩን። ብዙሕ ውድድር ይጽበየኒ ኣሎ። ኣነ ከዓ ከመይ ገይረ እቲ ቅድሚ ሕጂ ዝነበረ ኣብ ህይወተይ ተባላሽወኒ ነገር ብዓወት ክድብሶ ክቃለስ እየ። ገና ኣይኣገብኩሉን ኣለኹ። ክመጽእ ኮንዲሽነ ልክዕ ኩሉ ፔስ ብስፒድ ጀሚረ ብስፒድ ከም ክውድእ ማለት እዩ። ይሰርሕ ኣለኹ፣ ኣብ ስራሕ ኣለኹ። ሰሪሐ ካ ከም ዘምጽእ ካ ይኣምን እየ ማለት እዩ። ኣንፈተይ ሕጂ ሃፍ ማራቶን ኣላትኒ ኣብ ኮሎምቢያ፣ ብድሕሪኡ በርሊን ማራቶን ክኣቱ እየ ማለት እዩ። ን2:18 ይብሉኒ ኣለዉ ማለት እዩ። ኣይ ሆፕ ኣምላኽ እንቲልዎ ወላ ትሕቲ ክጉየ ክጽዕር እየ። ስራሕ ስለ ዝኾነ ካ ንክሰርሕ ካ ኣብ ስራሕ ኣለኹ። ኣብዚ ቀረባ ዝወዳደረን ውድድር እዚአን እየን ማለት እዩ። ከመይ ትጸንሑ ዝኸበርኩምን ዝኸበርክንን ተኸታተልቲ? ማራቶን ኣስመራ ናይ ሎም ዓመት ተዛዚሙ ኣሎ። ዕዉት ንሆም ኤርምያስ ሰንዓፈ ምዃኑ ተኸታቲልኩም ኣለኹም። ሕጂ ኣብ መስመር ወይ ኣብ ምሳና ኣሎ ንሆም ኤርምያስ። ንሆም፣ ፈለማ እንኳዕ ሓጎሰካ። ናይ ሎሚ ዓመት እውን ዕዉት ኮይንካ ኣለኻ፣ ኣከታቲልካ ናይ ካልኣይ ዓመትካ፣ ብሓፈሻ ከኣ ሳልሳይ ዓመትካ ሃትሪክ ጌርካ ኣለኻ እሞ ናይ ሎሚ ዓመት ፍሉይነት ነይርዋ ድዩ? እዋ፣ ፍሉይነት ነይሩ እዩ። ካብ ቅድሚ ሕጂ ዝበርትዐ ፍጥነት ናይ ፔስሜከራት ነይርዎ። ተወዳደርቲ እውን ሓያላት ነይሮም። ናይ ደገ እውን በዳህቲ ነይሮም። እቲ ናተይ መደብ ዝነበረ ሰንዓፈ ምስ ሰንዓፈ ናይ ቅድሚ ሕጂ ዝነበሮ ግዜ፣ ናይ ዓሚ ዝነበሮ ግዜ ከመይ ገይሩ ሎሚ ዓመት ግዜኡ የመሓይሽ ብዝብል ፕላን ሒዙ ኣትዩ። እቲ ምኽንያት ድማ ቅድሚ ሕጂ ክልተ ግዜ ትሬን ይሰርሕ ነይረ። ሶ ኣብዚ ሰዓት እዚ ሰለስተ ግዜ ይሰርሕ ነይረ። ስቲል ናው ክሳዕ 24 ጉንበት ኣብ ጽዑቕ ልምምድ እየ ነይረ። በዚ ኣጋጣሚ ክዕወት ከም ዝኽእል ይርዳእኒ ነይሩ። ምኽንያቱ ኣብቲ ሳይኮሎጂ ዝበሃል ኣተሓሳስባ ወይ እቲ ናይ መጽሓፍ ምንባብ ናይ ከምዚ ምሻሎ ናይ ኣተሓሳስባ እዩ፣ ዋላስ ኣስፊሐ መጽየ፣ እቲ ብቕዓት ጥራይ ዘይኮነ ማለት እዩ። ምስዞም ኦሎምፒካውያን ተወዳዲረ ምዕዋተይ ሓበን፣ ደስታ፣ ኩርዓት፣ ፍስሃ ይስምዓኒ። ኣባል NSN ኤርትራዊ ቢንያም ግርማይ ትማሊ ሰንበት ኣብ ቤልጁም ኣብ ዝተኻየደ ናይ ሓደ መዓልቲ ናይ ክላሲክ ውድድር ሳልሳይ ተርታ ሒዙ። ኣባል NSN ኤርትራዊ ቢንያም ግርማይ ድሕሪ ክልተ ወርሒ ብመንገዲ ብራስለስ ሳይክሊንግ ክላሲክ ናብ ውድድር ተመሊሱ። ቢንያም ግርማይ ብዛዕባ ውድድሩ ኣመልኪቱ ቅድሚ ጸወታ ኣብ ዘካየዶ ጋዜጣዊ መግለጺ፣ "ጽቡቕ ይስምዓኒ ኣሎ፣ ብዝያዳ ድማ ፍረሽ ኣለኹ። ንመወዳእታ ግዜ ዝተወዳደርኩሉ ግዜ ነዊሕ ኮይኑ ኣሎ። ስለዚ ዳግማይ ናብ ጸወታ ምምላስ ዓቢ ባህታ እዩ ዝፈጥረለይ" ብምባል ንዳግማይ ናብ ጸወታ ምምላሱ ኣሕጽር ኣቢሉ መግለጺ ሂብሉ። ቢንያም ግርማይ ንሓሙሽተ ዓመታት ብማልያ ኢንተር ማርሼ ድሕሪ ምጽዋቱ፣ እዚ ውድድር ናይ ፈለማ ብማልያ ሓዳሽ ክለቡ ዝወዳደረሉ ዘሎ ናይ ክላሲክ ውድድር እዩ። ቢንያም ግርማይ ብዛዕባ ምስታ ሓዳስ ክለቡ ናብዚ ውድድር ይኣቱ ምህላዉ ክገልጽ እንከሎ፣ "ክሳብ ሕጂ ብዝግባእ ህይወት ናይዛ ጋንታ የስተማቕር ኣለኹ። ልክዕ እዩ፣ እዛ ጋንታ ምስታ ናይ ቅድሚ ሕጂ ኣዝዩ ዝጋነን ፍልልይ የብላን። እዛ ጋንታ ኣዝያ ዝተወደበትን ኣካላ ምዃነይ ድማ ዝሕበነላን ጋንታ እያ" ክብል መሊሱ። ንቱር ደ ፍራንስ ኣብ ምድላው ዝርከብ ቢንያም ግርማይ ዝሓለፈ ኣዋርሕ ኣብ ተረፊነ ስጳኛ እዩ ምድላዋቱ ከካይድ ጸኒሑ። ቢንያም ቅድሚ ቱር ደ ፍራንስ ኣብ ብራስለስ ሳይክሊንግ ክላሲክ ኣቐዲሙ ዓወት ተጎናጺፉ ክጸንሕ ከም ዝደሊ እዩ ገሊጹ። ንሱ ኣብ መግለጺኡ ቅድሚ ቱር ደ ፍራንስ ቀዳማይ ሸቶ እዩ ዘሎ ኣብ ብራስለስ ሳይክሊንግ ዓወት ምምዝጋብ እዩ። እዚ ውድድር ካብ ነዊሕ ኣትሒዘ ክዕወተሉ ዝበሃግክዎ ውድድር እዩ። ኣብዚ ውድድር ዓወት ከመዝግብ እየ ዝደሊ። ቅድሚ ሕጂ ኣብዚ ውድድር ካልኣይ ተርታ ሒዘ ነይረ። ስለዚ ኣብዚ ውድድር ዓወት ኣመዝጊበ ናይ ዓወት ኩነተይ ኣእምሮይ ሃኒጸ ኣብ ቱር ደ ፍራንስ ክኣቱ ሓሳበይ። እዚ ማለተይ ቅድሚ ናብ ዙር ምእታወይ ኣገደስቲ ሰሙናት ኣለዋኒ ብምባል እዩ ናብዚ ውድድር ኣትዩ። ናብ ጸወታ ምስ እንምለስ ናይ ሓደ መዓልቲ ናይ ክላሲክ ውድድር ብራስለስ ሳይክሊንግ ክላሲክ ሎሚ ዓመት ንመበል 106 ግዜኡ ዝተኻየደ ኮይኑ ተቐዳደምቲ ድማ 206.3 ኪሎ ሜተር ዝርሕቀታ ውድድሮም ኣካይዶም። ድሕሪ 2000 ዓመተ ምህረት ካብ ዝተኻየዱ 26 ውድድራት ብራስለስ ሳይክሊንግ ክላሲክ 19 ብቕጽበታዊ ውድድር ዓባይ ጉጅለ፣ ሰለስተ ብቕጽበታዊ ውድድር ንኡስ ጉጅለ፣ ሰለስተ ብቅዲ ሶሎ፣ ሓንቲ ድማ ክልተ ተቐዳደምቲ ብዘካየድዎ ቅጽበታዊ ውድድር እዩ ተዓዋቲ ኣፍሊጡ። ነዛ ውድድር ቤልጁማዊ ጆርዲ ሚውስ ክዕወተላ ዝለዓለ ቅድመ ግምት ክረክብ እንከሎ፣ ድሕሪ ክልተ ወርሒ ንፈለማ ግዜኡ ናብ ውድድር ዝተመልሰ ቢንያም ግርማይ ድማ ዓወት ናይዛ ውድድር ክኸውን ብኻልኣይ ደረጃ ዝተሓጽየ ተቐዳዳማይ ኮይኑ ናብዚ ውድድር ኣትዩ። ብመጥቃዕቲ ሓሙሽተ ተቐዳደምቲ ዝፈለመ እዚ ውድድር ኣብ መወዳእታ ናብ ሰለስተ ተቐዳደምቲ ምስ ጸረዩ ጸወታ ንኽዛዘም 15 ኪሎ ሜተር ምስ ተረፉ እዮም ብዓባይ ጉጅለ ተዋሒጦም። ኣብ መወዳእታ ካብ ሆላንዳዊ ወዲ ጋንትኡ ዶኒ ቫን ፖፐል ልዑል ናይ ጋንታ ሓገዝ ዝረኸበ ኣባል ሬድ ቡል ቦራ ቤልጁማዊ ጆርዲ ሚውስ ቀዳማይ ኮይኑ ሕንጻጽ ረጊጹ። ኣባል ኮፊድስ ቤልጁማዊ ሚላን ፍረቲን ካልኣይ ተርታ ክሕዝ እንከሎ፣ ኤርትራዊ ኣባል NSN ቢንያም ግርማይ ድማ ሳልሳይ ተርታ ብምሓዝ 140 ናይ UCI ነጥቢ ወሲዱ። ክለብ NSN ንራብዓይ ተኸታታሊ ግዜ ኣብዚ ውድድር ተቐዳዳማያ ምስ ቀዳሞት 10 ብምእታው ደሚቓ። ሊግ ዞባ ማእከል ዝሓለፈ ዓርብን ቀዳምን ቀጺሉ ተኻይዱ። ኣልታሕሪር ንደንደን ኣሰር ቀይሕ ባሕሪ ስዕረት ኣቕሚሳታ። ኣዱሊስ ደረጃኣ ዓቂባ። ሊግ ኩዕሶ እግሪ ዞባ ማእከል ዓርብን ቀዳምን 5ን 6ን ሰነ ኣብ ዝተኻየደሉ፣ ኣልታሕሪር ኣብ ዝሓለፈ ንቀይሕ ባሕሪ ዝሰዓረት ደጊማ ድማ ንደንደን 3 ብ1 ብምስዓር ተወዳዳርነታ ኣሐይላ። ኣዱሊስ እውን ኣብ ካልኣይ ዙር ኣከታቲላ ብምስዓር ምስተን ኣብ ቅድሚኣ ዝርከባ ቀይሕ ባሕርን ደንደንን ነጥቢ ተጸጊዓተን ትርከብ። ኣዱሊስ ኣንጻር ማይ ተመናይ ኣብ ዝገጠመትሉ 4 ብ1 ስዒራ ወጺኣ። ኣብ ዝሓለፈ ሰሙን ማይ ተመናይ ንደንደን ማዕረ ዘወጸአት ትማሊ ኣንጻር ኣዱሊስ ኣብ ዝገጠመትሉ ድማ ቀዳሞት 45 ደቓይቕ ልዳታ ከየድፈረት ብዘይ ሸቶ 0 ብ0 ኣምርሐት። ድሕሪ ዕረፍቲ ኣብ ዝቐጸለ ጸወታ ሳልሳይ ደረጃ ዘላ ኣዱሊስ ደረጃኣ ንምዕቃብ ጸወታ ናብ ረብሓኣ ንምቕያር ኣብ ዝሰርሓትሉ ኣብ 47 ደቂቕ ብመንገዲ ሳዶር የማነ 1 ብ0 መሪሕነት ክትሕዝ ከላ፣ ማይ ተመናይ ድማ ጻዕርታታ ብምዝያድ ኣብ 80 ደቂቕ ሲራክ ምስግና ብዘመዝገባ ሸቶ ምስ ኣዱሊስ 1 ብ1 ብምዕራይ ንሕቖ ኣዱሊስ ጎዚዛ እኳ እንተነበረት፣ ጸወታ ብማዕረ ክዛዘም ትጽቢት እናተገበረሉ ሓደ ካብቶም በዓል ውዕልታ ዝኾነ ቢንያም ግርማይ ኣብ መበል 83ን 90 ደቂቕን ሸቶ ብምምዝጋብ ጸወታ 3 ብ1 መሪሕነት ሓዘት። ኣዱሊስ ኣብ ተወሳኺ ደቂቕ ተጻዋታይ ማይ ተመናይ ካልድ ሴፍ ንኩዕሶ ከምክን ክብል ናብ ገዛእ ልደቱ ሸቶ ብምምዝጋብ ጸወታ መሪሕነት ኣዱሊስ 4 ብ1 ተዛዘመ። ብሉጽ ተጻዋታይ ናይ ዝግጥም ድማ ካብ ጋንታ ኣዱሊስ ሳዶር የማነ ተባህለ። ቀጺሉ ድማ ኣስመራ ቢራ ምስ ኩባንያ ሰገን ገጢመን። ኣስመራ ቢራ 11፣ ሰገን ድማ 12 ግጥማት ኣካይደን ናብዚ ውድድር ዝኣተዋ። ኩባንያ ሰገን ቀዳሞት 45 ደቂቕ ዓብላሊት ኮይና እኳ እንተቐረበት፣ ብርክት ዝበላ ውዱኣት ኩዓሳሱ ኣባኺና እያ። ኣስመራ ቢራ ዕረፍቲ ምውጽኡ ብሃኒባል ሚካኤል ዝሓተታ ውድእቲ ናይ ሸቶ እትከውን ወርቃዊት ዕድል ክትጥቀስ ይከኣል። በዚ ድማ ባዶ ባዶ ኣምርሓ። ድሕሪ ዕረፍቲ ኣብ ዝቐጸለ ጸወታ ኣስመራ ቢራ ጽቡቕ ተወዳዳርነት ብምርኣይ ናብ ልዳት ሰገን ኩዕሶ ሒዛ ትጽጋዕ ነበረት። ናይዚ ግብረ መልሲ ድማ ኣብ መልሰ መጥቃዕቲ ኩባንያ ሰገን ኣብ 59 ደቂቕ ኤቨን ዘካርያስ ብዘመዝገባ ሸቶ 1 ብ0 መሪሕነት ሓዘት። ኣስመራ ቢራ ኣብ 77 ደቂቕ ተቐይሩ ዝኣተወ ሙክታር ሓምድ ብዘመዝገባ ሸቶ 1 ብ1 ተመዓራረየት። ኩባንያ ህንጻ ሰገን መሪሕነት ከተትሕዝ እትኽእል ሸቶ ብኢሳያስ ኣሚነ ብልጽቲ ዕድል ኣባኸነት። ጸወታ ድማ 1 ብ1 ተዛዘመ። ቀዳም ፈላሚ ጸወታ ዘካየዳ ኣልታሕሪር ምስ ደንደን እየን ነይረን። ኣብ ጸወታ ድማ ደንደን ቅድሚ ዕረፍቲ ኣብ 25 ደቂቕ ብመንገዲ ቢንያም መንግስተኣብ ብዘመዝገባ ሸቶ 1 ብ0 መሪሓ ንዕረፍቲ ወጸት። ድሕሪ ዕረፍቲ ኣብ ዝቐጸለ ጸወታ ደንደን መሪሕነት ክትዕቅብ ኣይከኣለትን። ኣልታሕሪር ተወዳዳርነታ ብምሕያል ኣብ 47 ደቂቕ ብመንገዲ ሄርሞን ገብረ ገርግሽ ብዘመዝገባ ሸቶ 1 ብ1 ተመዓራረየት። በዚ ከይተሓጸረት ድማ ኣልታሕሪር ብዝገበረቶ ጻዕሪ ሰሊጥዋ ድማ ኣብ መበል 65 ደቂቕ ብመንገዲ ኣቤል ክፍለ ሸቶ ወሰኸት። ውጽኢት ድማ 2 ብ1 መሪሕነት ሓዘት። ደንደን ንምዕራይ እናጸዓረት ከላ ድማ ተወሳኺ ደቂቕ ፍጹም ኪሮስ ናብ ገዛእ ልደቱ ብዘመዝገባ ሸቶ ኣልታሕሪር 3 ብ1 መሪሕነት ሓዘት። ምዱብ ግዜ ብምእኻሉ ድማ ጸወታ ብዓወት ኣልታሕሪር ተዛዘመ። ብሉጽ ተጻዋታይ ኣቤል ክፍለ ካብ ኣልታሕሪር ተባህለ። ኣልታሕሪር ኣብ ቀዳሞት ዙር ሻምነይቲ ኮይና ዛዘመት። ኣብ ካልኣይ ዙር ንሰገንን ቀይሕ ባሕርን ደንደንን ኣከታቲላ ብምስዓር ነጥባ ካብ 7 ናብ 16 ክብ ኣቢላ ደረጃኣ ናብ ራብዓይ ተርታ ኣበሪኻ ትርከብ። ቀጺለን ናብ ሜዳ ዝወረዳ ቀይሕ ባሕሪ ምስ ጥሪትን ዘራእትን እየን። ቀይሕ ባሕሪ ኣብ ዝሓለፈ ብኣልታሕሪር ነጥቢ ዘጥፍአት ብምዃና ድማ ነቲ ጸወታ ክትከስበሉ እዩ ነይሩ መደባ። ብመንገዲ ቴድሮስ መልኣከ ኣብ 33ን 40 ደቂቕ ዘመዝገባ ሸቶ ጸወታ 2 ብ0 መሪሕነት ሒዛ ንዕረፍቲ ወጸት። ድሕሪ ዕረፍቲ ኣብ ዝቐጸለ ጸወታ ቀይሕ ባሕሪ ሸቶ ንምውሳኽ ጻዕርታት ኣካየደት። ቴድሮስ መልኣከ ንዕኡ ካብ ሃትሪክ ምስራሕ ንጋንትኡ ድማ ሳልሰይቲ ሸቶ ንምምራኽ ውድእቲ ኩዕሶ ኣባኺኑ ወጸ። ጸወታ ድማ መሪሕነት ቀይሕ ባሕሪ 2 ብ0 መኸተምታ ረኸበ። ብሉጽ ተጻዋታይ ቴድሮስ መልኣከ ካብ ቀይሕ ባሕሪ ተረቑሑ። ብጨንፈር ስፖርት ዞባ ማእከል ተወዲቡ ብምትሕብባር ሃገራዊ ፌደሬሽን ብሽክለታ ኤርትራ ናይ ኣሰልጠንቲ ስልጠና ናይ ብሽክለታ ተዋሂቡ። ብጨንፈር ስፖርት ዞባ ማእከል ተወዲቡ ብምትሕብባር ሃገራዊ ፌደሬሽን ብሽክለታ ኤርትራ ናይ ኣሰልጠንቲ ስልጠና ብሽክለታ ተዋሂቡ። ኣብቲ ካብ ዕለት 1 ስጋዕ ዕለት 5 ሰነ 2026 ዝተዋህበ ስልጠና ብቐዳም 6 ሰነ ኣብ ኣዳራሽ ቤት ጽሕፈት ሃገራዊ ፌደሬሽን ኩዕሶ እግሪ ኤርትራ ተዛዚሙ። ኣብቲ ካብ ጋንታታት ቅድድም ብሽክለታ ዞባ ማእከል ዝተዋጽኡ ኣባላት ጨንፈር ስፖርት ንኡሳን ዞባታት ዝተሳተፍዎ ሓንቲ ጓል ኣንስተይቲ እትርከቦም ብሓፈሻ 16 ሰልጠንቲ ተማሂሮም። ጨንፈር ስፖርት ዞባ ማእከል ብውሽጣዊ ዓቕሙ ብኣሰልጣኒ ሙሴ ኣሴል እዩ ክውን ክገብሮ በቒዑ። ሰልጠንቲ ድማ ነቲ ብቲዮርን ብክልሰ ሓሳብን ዝተዋህቦም ትምህርቲ፣ ኣገባብ ምስልጣን፣ መስርሕ ዓቕሚ ብሽክለታ፣ ሕጋጋት ልምምድ፣ ስርዓት ኣመጋግባ፣ ኣሰራርሓ ጂምናዝየምን ከምኡ እውን ብተወሳኺ ዓቐን ትንፋስ፣ ህርመት ልብን ፓወር ሜተድ ጸዓት ድማ ብደራሲ መጽሓፍ ስነ ፍልጠት ቅድድም ብሽክለታ ኣቶ ሱራፌል በየነ ብኣሰልጣኒ ቢንያም ታረቀን ናይ ሓደ መዓልቲ ዝወሰድዎ ብዓወት ዛዚሞም። ኣብ መዛዘሚ ስነ ስርዓት ሓላፊ ክፍሊ ባህልን ስፖርትን ዞባ ማእከል ኣቶ ኣስመሮም ጸጋብርሃን እቲ ዝወሰድዎ ትምህርቲ መቐጸልታ ናይቲ ዝሓለፈ በብግዚኡ ዝወሃብ ዝነበረ ትምህርቲ ብምዃኑ ሰልጠንቲ ኣብ ታሕቲ ወሪዶም ንተካእቲ ተቐዳደምቲ ንምፍራይ ዘማእከለን ክኸውን ከም ዘለዎ ተላብዩ። ብፍላይ ንኡሳን ዞባታት ጋላ ነፍሒ፣ በሪኽ፣ ሰረጀቓን ብፍሉይ ቆላሕታ ተዋሂብዎም ክስራሓለን ዓቕሚ ዘለዎም ዓለምቲ ክምደበለን ምዃኑ ኣስሚሩሉ። ፕረዚደንት ሃገራዊ ፌደሬሽን ብሽግለታ ኤርትራ ኣቶ ተመስገን ረዳእ ብወገኑ፣ ሃገራዊ ፌደሬሽን ብሽግለታ ኤርትራ ዝተፈላለዩ ስልጠናታት ኣብ ዝኾነ ግዜ ክህብ ድሉው ምዃኑ ድሕሪ ምግላጽ፣ ስልጠና ወሲድካ ሒዝካዮ ኮፍ ምባል ዘይምቕጻልን ደረት ዘይብሉ ዓቕሚ ተቐዳደምቲ ምሓዝን ገና ክህሉ ከም ዘይብሉ ኣብ ቀረባ ግዜ ናይ ቀዳማይ ደረጃ ስልጠና ብሃገራዊ ፌደሬሽን ብሽግለታ ኤርትራ ክወሃብ ምዃኑ ሓቢሩ። ኣብቲ ኣጋጣሚ ሓላፊ ጨንፈር ስፖርት ዞባ ማእከል ኣቶ ሙሴ ተኽለማርያም ብወገኑ ኩሎም ሰልጠንቲ ኣብ ንሓድሕዶም ክፋቐሩን ንኣባላት ፌደሬሽን ከኽብሩን ሓቢሩ። ኣቶ ሙሴ ወሲኹ ንኣሰልጠንቲ መስርሕ ምምሃርን ምስትምሃርን መወዳእታ ስለ ዘይብሉ ቀጻሊ ክጽዕሩ ከም ዘለዎምን ዝወሰድዎ ስልጠና ከኣ ንኻልኦት ከመሓላልፉ ኣብ ግብሪ ክቐምሉን ከም ዘለዎም ኣዘኻኺሩ። ኣብ መወዳእታ ወኪል ሰልጠንቲ ኣቶ ኤቨን ዘካርያስ ነቲ ትምህርቲ ዝሃበ ኣቶ ሙሴ ኣስሄል ድሕሪ ምምስጋን ኣብ ስርሖም ሓገዝን ሓጋዝን ጠቓምን ዝኾነ ትምህርቲ ከም ዝቐሰሙን ኣብ ባይታ ከኣ ክስርሓሉ ምዃኑን ድሕሪ ምግላጽ፣ ኣብ ቀጻሊ ጨንፈር ስፖርት ከምዚ ዓይነት ስልጠና ክህብ ክድፍኣሉን ከም ዘለዎ ተላብዩ። ኣብ መዛዘሚ ስነ ስርዓት ድማ ኣባላት ፈደሬሽን ብሽግለታ ዞባ ማእከል ኣብ ዝተረኽብሉ ሰልጠንቲ ናይ መባእታ ምስክር ወረቐት ተዓዲሎም። ኣብ ንኡስ ዞባ ሰገነይቲ ፈደሬሽን ንኡስ ዞባ ዝተወደበ ውድድራት ስፖርት ተዛዚሞም። እዚ ብ5 ሚያዝያ ዝጀመረ ውድድራት ኣብ ቅድድም ብሽክለታ ዝተረኽበ ውጽኢት ነዚ ይመስል። ካብ ተቐዳደምቲ ደቂ ተባዕትዮ ህጻናት ቀዳማይ ኣቤል ዑቕባይ፣ ካልኣይ ኣዛሄር መድሃኔ፣ ሳልሳይ ናኦድ ኣሸብር። ካብ ደቂ ኣንስትዮ ቀዳመይቲ ሻሎም ዓወት፣ ካልኣይቲ ሄርሞን ምስግና፣ ሳልሰይቲ ያስር ሓምድ። ካብ ቀዳማይ ዲቪዥን ቀዳማይ ተመስገን ፍቓዱ፣ ካልኣይ ዮውሃንስ ንጉሰ፣ ሳልሳይ ዮናስ ሰሎሞን። ኣብ ደቂ ተባዕትዮ ኩዕሶ ሰኪዔት ቀዳመይቲ ጋንታ ስልኪ፣ ካልኣይቲ ጋንታ ሓልሓል፣ ሳልሰይቲ ጋንታ እምባሶይራ። ካብ ደቂ ኣንስትዮ ቀዳመይቲ ጋንታ ጋላክሲ፣ ካልኣይቲ ጋንታ ኣባሓኒ። ኣብ ውድድራት ኣትሌቲክስ 3000 ሜትሮ ደቂ ኣንስትዮን 5000 ሜትሮ ደቂ ተባዕትዮን ዝተኻየደ ውድድራት ድማ ነዚ ይመስል። ኣብ 3000 ሜትሮ ደቂ ኣንስትዮ ቀዳመይቲ ቤተልሔም ተወልደ፣ ካልኣይቲ ፍትሓዊት የማነ፣ ሳልሰይቲ የሩሳሌም በርሀ። ኣብ 5000 ሜትሮ ደቂ ተባዕትዮ ቀዳማይ ኤስሮም ሳሙኤል፣ ካልኣይ ሄርሞን ፍቱይ፣ ሳልሳይ ነቢ ተኽለሚካኤል ኮይኖም። ኣብ ውድድራት ኩዕሶ እግሪ ደቂ ኣንስትዮ ቀዳመይቲ ጋንታ ማይፋት፣ ካልኣይቲ ጋንታ ማይከዶም፣ ሳልሰይቲ ጋንታ ሰገን። ካብ ደቂ ተባዕትዮ ቀዳመይቲ ጋንታ ማይፋት፣ ካልኣይቲ ጋንታ ማይ ሰገን፣ ሳልሰይቲ ጋንታ ማይ ሰራው። ኣብ ውድድራት ቼዝ ኣብ ደቂ ኣንስትዮ ቀዳመይቲ ዮርዳኖስ መሓሪ፣ ካልኣይቲ ሄርሜላ ፍቕረኣብ፣ ሳልሰይቲ ቤትኤል ኪዳነ። ኣብ ደቂ ተባዕትዮ ቀዳማይ ሰናይ መሓሪ፣ ካልኣይ ተመስገን ሃብቱ፣ ሳልሳይ ፋኒኤል ረዳ። ፌደሬሽናት ስፖርት ንኡስ ዞባ ፎርቶ ሳዋ ብምኽንያት 24 ግንቦት ዝተፈላለዩ ስፖርታዊ ውድድራት ኣካይዶም። ፌደሬሽን ስፖርት ንኡስ ዞባ ፎርቶ ሳዋ ማለት ፌደሬሽን ኩዕሶ እግሪ፣ ኩዕሶ መርበብ፣ ኣትሌቲክስን ቅድድም ብሽክለታን ብምኽንያት መበል 35 ዓመት ዝተኻየደ ጽምብል ናጽነት ንምድማቕ ዝተፈላለዩ ስፖርታዊ ውድድራት ኣካይዶም። ፌደሬሽን ኩዕሶ እግሪ ኣብ መንጎ 12 ክለባት ውድድር ብምስራዕ ብዘካየዶ ግጥማት ብድምር ቀዳመይቲ ጋንታ መራይቕ ክኸውን እንከሎ፣ ጋንታ ሚኒስትሪታትን ጋንታ ጻዕርን ካልኣይትን ሳልሰይትን ብምዃን ውድድረን ፈጺመን። ፌደሬሽን ኣትሌቲክስ ድማ ብወገኑ ብክልቲኡ ጾታ ካብ 100 ሜትሮ ክሳብ 3000 ሜትሮ 61 ደቂ ኣንስትዮ ዝርከብዎም 151 ኣትለታት ኣሳቲፎም ውድድራት ጉያ፣ ዝላ መሬት፣ ዝላ ልዕለት፣ ዳርባ ጭማራ፣ ዳርባ ዲስካስ፣ ዳርባ ዓረር ዘጠቓለሉ ውድድራት ብምክያድ ብጋንታን ብውልቅን ዝተዓወቱ ተቐዳደምቲ ዝተዳለወ ሽልማት ካብ ኢድ ዝተፈላለዩ ሓለፍቲ ተቐቢሎም። ውጽኢት ንጥፈታት ፌደሬሽን ቅድድም ኣግማል ምስ እንዕዘብ፣ ቅድድም ኣግማል ኣብ ዞባ ጋሽ ባርካ ልዑል ተቐባልነት ኣለዎ። ስለ ዝኾነ ድማ ብልዑል ናይ ተወዳዳርነት መንፈስ ውድድራተን ኣብ ምምሕዳር ከባቢታት ተለኣይን ሓውሲ ከተማ ፎርቶ ሳዋን ብምውዳብ ብውዑይ መንፈስ ኣካይዶም። ኣብ መወዳእታ ኣብቲ ኣጋጣሚ ንዝተዓወቱ ተቐዳደምቲ ዝተዳለወ ሽልማት ተዓዲሉ። ኣብ ከተማ መንደፈራ ኣብ ግራስሩት ተጠርኒፎም ዝስልጥኑ ዘለዉ ህጻናት ሙሉእ ዕጥቅን ኳዓሳሱን ደገፍ ብወለዲ ተገይሩሎም። ኣብ ከተማ መንደፈራ ኣብ ግራስሩት ተጠርኒፎም ዝስልጥኑ ዘለዉ ህጻናት ሙሉእ ዕጥቅን ኳዓሳሱን ደገፍ ብወለዲ ተገይሩሎም። ኣብ ከተማ መንደፈራ ብፌደሬሽን ኩዕሶ እግሪ ዞባ ደቡብን ክፍሊ ባህልን ስፖርትን ዞባ ደቡብ ከምኡ እውን ብወለዲ ኣድላይ ደገፍ እናተገብረሎም ንልዕሊ 2 ዓመታት ብኩዕሶ እግሪ ዝስልጥኑ ዘለዉ ህጻናት ብ7 ሰነ ብወለዲ ሙሉእ ዕጥቅን ኳዓሳሱን መተባብዒ ተገይሩሎም። ካብ ኮሚቴ ወለዲ ህጻናት ኣብ ዘስምዑ ቃል፣ ዕላማ ናይቲ ዝካየድ ዘሎ ንጥፈታት ብስፖርትን ትምህርትን ከምኡ እውን ብዲሲፕሊን ዝተሃንጹ ህጻናት ምኹስካስ፣ ብኡ ኣቢሎም ድማ ስሞምን ስም ሃገሮምን ዘስምዩ ስፖርተኛታት ምፍራይ ከም ዝኾነ ብምሕባር፣ ወለዲ ብወገኖም ኣብ ጎኖም ብምዃን ኣቐዲሞም ዝተፈላለዩ ድጋፋት ክገብሩ ከም ዝጸንሑን እዚ ዝተገብረ ደገፍ መቐጸልታ ናቱ ከም ዝኾነን ሓቢሮም። ህጻናት ብወገኖም ብወለዲ ንዝተፈላለዩ ወነንቲ ትካላት ከተማ መንደፈራ ንዝግበረሎም ዘሎ ኩሉ መዳያዊ ምድግጋፍን ብምምስጋን፣ ኣብ ኩዕሶ ንዝወሃቦም ዘሎ ስልጠና ብዝግባእ ይከታተሉ ከም ዘለውን፣ ብዘይካዚ ኣብ ኣካዳሚያዊ ትምህርቶም እውን ዕዉታት ኮይኖም ንኽወጹ ሓያል ጻዕሪ የካይዱ ከም ዘለዉ ገሊጾም። ኣብ ከተማ ከረን ምሕዝነታዊ ውድድራት ብሽክለታ ተኻይዱ። ከረን ምሕዝነታዊ ውድድር ብሽክለታ ተኻይዱ። ትማሊ ሰንበት ዕለት 7 ወርሒ 6 2026 ብምውሃድ ፌደሬሽናት ብሽክለታ ዞባ ዓንሰባን ዞባ ጋሽ ባርካን ብርክት ዝበሉ ተዓዘብቲ ኣብ ዝተረኸብሉ ምሕዝነታዊ ውድድር ብሽክለታ ብድምቀት ተኻይዱ። ቀንዲ ዕላማ እቲ ውድድር ስፖርት ብሓፈሻ ዓውዲ ብሽክለታ ድማ ብፍላይ ደረጅኡ ንምብራኽ ክልቲኤን ዞባታት ብምትዕዳም ተመክሮ ንምልውዋጥን ስፖርታዊ መንፈስ ተወዳዳርነት ንምስፋሕን በቲ ሓደ ተካእቲ ተወዳደርቲ ንምፍራይ ድማ በቲ ካልእ መዳይ ምዃኑ ተሓቢሩ። እዚ ስፖርታዊ ውህደት ናይዘን ክልተ ዞባታት ንደረጃ ዕቤት ተወዳደርቲ ዝድርኽን ስፖርታዊ ሓድነት ዘደልድልን ዕላማ ሒዙ ኣብ ዘካየዶ ዘሎ ውድድር ንወኒ ስፖርታውያን ተዓዘብትን ዘበራብር መድረኽ እንዳኾነ ይኸይድ ብምህላዉ ዝያዳ ክድፍኣሉ ዘተባብዕ ኮይኑ ኣሎ። እዚ ስፖርታዊ ውህደት ናይዘን ክልተ ዞባታት ንደረጃ ዕቤት ተወዳደርቲ ዝድርኽን ንስፖርታዊ ሓድነት ዘደልድልን ዕላማ ሒዙ ኣብ ዘካየዶ ዘሎ ውድድር ንወኒ ስፖርታውያን ተዓዘብትን ዘበራብር መድረኽ እንዳኾነ ይኸይድ ብምህላዉ ዝያዳ ክድፍኣሉ ዘተባብዕ ኮይኑ ኣሎ። ኣብዚ ናይ ትማሊ ሰንበት ውድድር ኣብ መንጎ ንኡሳን ዞባታት ወኪለን ዝመጻ ኣርባዕተ ጋንታታት ተሰነይ፣ ባረንቱ፣ ኣቑርደት፣ ዋርሳይ ተመሳሳሊ ንኡሳን ዞባታት ንዞባ ዓንሰባ ዝወከላ ኣርባዕተ ጋንታታት መጓዓዝያ ሬድሲ፣ ሽሉኽ፣ ASF ብጠቕላላ 50 ተቐዳደምቲ ዝተሳተፈ እዚ ውድድር ንዝተመደበሉ 130 ኪሎ ሜተር ንምሽፋን ልክዕ ሰዓት 8 ቅድሚ ቀትሪ ውድድራቱ ጀሚሩ። ኣብዚ ብርክት ዝበሉ ተዓዘብቲ ከተማ ከረን ዝተፈላለዩ ሓለፍቲ ኣካላትን መንግስትን ማሕበራትን ኣብ ዝተረኽብሉ ውድድር ኣብ መንጎ ጋንታታት ሓያል ስፖርታዊ ህልኽን ናህርን ዝተሰነየ ኮይኑ ብምውዓሉ ዝያዳ ንተዓዘብቲ ዘበራበረ ኮይኑ ውዒሉ። ድሕሪ ክቱር ናይ ጋንታታት ኮነ ውልቀ ተቐዳደምቲ ናይ ምምላቕ ኮነ መጥቃዕቲ ዝነበሮ ውድድር ዝተመደበሎም 130 ኪሎ ሜተር ብርሱን ስምዒት ተሰንዩ ተዓጽዩ። ኣብ መወዳእታ ኣብ ዝተገብረ ቅጽበታዊ ውድድር ቀዳማይ ናትናኤል ኪዳነ ዮሃንስ ካብ ጋንታ ሸሉኽ ዓንሰባ፣ ካልኣይ ፍጹም ሚካኤል ጎይትኦም ካብ ጋንታ ሸሉኽ ዓንሰባ፣ ሳልሳይ ኤቨን ታደሰ ታረቀ ካብ ጋንታ መጓዓዝያ ዓንሰባ፣ ራብዓይ ዮናታን እድሪስ ሳልሕ ካብ ጋንታ ሬድሲ ካመልስ ዞባ ዓንሰባ፣ ሓምሻይ ሰለሙን ተኪኤ ካብ ጋንታ ተሰነይ ጋሽ ባርካ፣ ሻድሻይ ኤርምያስ ዓንደማርያም ካብ ጋንታ ባረንቱ ጋሽ ባርካ ብምዃን ክዕወቱ እንከለዉ፣ ካብ ኢድ ዝተፈላለዩ ሓለፍቲ ኣካላት መንግስቲ፣ ማሕበራትን ገንዘባውን ዓይነታውን ሽልማት ተቐቢሎም። ናይዚ ዕለት ብሉጽ ተቐዳዳማይ ድማ ናትናኤል ኪዳነ ዮሃንስ ካብ ጋንታ ሽሉኽ ዓንሰባ ኮይኑ ተዓዊቱ። ብጋንታ ዝተዓወተት ዝተዳለወላ ሽልማት ድማ ጋንታ ሽሉኽ ዞባ ዓንሰባ ቀዳመይቲ ኮይና ብምዕዋት ተሸሊማ። ኣብ መወዳእታ ናይ ክልቲኤን ንኡሳን ዞባታት ፕረዚደንታት ፈደረሽን ብሽክለታ መምህር ኣብርሃም ተኸስተን ኣቶ ሚካኤል ነጋስን ናይ ክብሪ ታርጌታ ኣርማ ድሕሪ ምልውዋጥ እቲ ስነ ስርዓት ውድድር ብምዕሩግ ኣገባብ ብሃገራዊ መዝሙር ተዛዚሙ። ኣብ መንጎ 21 ክለባት ደቂ ተባዕትዮን ደቂ ኣንስትዮን ንኣስታት ሰለስተ ኣዋርሕ ክሰላሰል ዝጸንሐ ግጥማት ኩዕሶ መርበብ እዚ ማእከል ብሰንበት 7 ሰነ ኣብ ከተማ ደቀምሓረ ተዛዚሙ። ኣብ መንጎ 21 ጋንታታት ደቂ ኣንስትዮን ደቂ ተባዕትዮን ንሰለስተ ኣዋርሕ ክሰላሰል ዝጸንሐ ግጥማት ኩዕሶ መርበብ እዚ ማእከል ብሰንበት 7 ሰነ ኣብ ከተማ ደቀምሓረ ብውዕዉዕ ማዕረግ ተዛዚሙ። ኣብቲ ኣዛዚ እዚ ማእከል ብርጋደር ጀነራል ተኽለ ክፍላይን ኣዘዝቲ ክፍለ ሰራዊትን ስታፋትን ግንባራትን ዕዱማት ኣጋይሽን ዝተረኸብሉ ናይ መዛዘሚ ጸወታ ጋንታታት ሂላልን መረብን እየን ብክልቲኡ ጸወታ ንዋንጫ ገጢመን። ኣብቲ ዝነበረ ውዕዉዕ ጸወታ ጋንታ ሂላል ብደቂ ኣንስትዮ 2 ብ0 ብደቂ ተባዕትዮ ድማ 3 ብ1 ንመረብ ብምስዓር ብክልቲኡ ጸወታ ቻምፕ ቅነ ስፖርት እዚ ማእከል ኮይና። ኣብቲ ናይ መዛዘሚ ስነ ስርዓት ዝተፈላለዩ ተጻወትቲ ኣብ ግዜ ጸወታ ብዘርኣይዎ ብቕዓት ካብ ኢድ ዝተፈላለዩ ሓለፍቲ ወርቂ መዳልያ ክሽለሙ እንከለዉ፣ ኣብ ዝተኻየደ ግጥም ኣብ ኩሉ መዳይ ብለል ኢሎም ዝተረኣዩ ካብ ደቂ ኣንስትዮ ፌቨን ተስፋዝጊ ናይ ጋንታ ሮዝማን፣ ካብ ደቂ ተባዕትዮ ሳሙኤል ሳምሶምን ናይ ጋንታ ማይጸብርን ከኣ ዋንጫን 500 ናቕፋን ተሸሊሞም። ብጀካዚ ብሉጽ ኣሰልጣኒ ዳንኤል ክፍላይ ናይ ጋንታ ሂላል ወርቂ መዳልያ ክሽለም እንከሎ፣ ንኣካየድትን ዳያኑን ወርቂ መዳልያ ናይ ምስጋና ወረቐትን ተዓዲሎም። ቻምፕዮን ኩዕሶ መርበብ ጋንታ ሂላል ሰሉስ 9 ሰነ ዝግበር ሓፈሻዊ ናይ መዛዘሚ ስነ ስርዓት ክትቅበል እያ። እምበኣርከ ዝኸበርኩም ተኸታተልቲ ናይ ሎሚ ሰሙን ትሕዝቶና ኣብዚ ዛዚምና ኣሉና። ዝመጽእ ሰሙን ብኻልእ ትሕዝቶ ክሳብ ንራኸብ ሰላም ቅነ።